ምዕራፍ 6 ብሰብ ምእንቲ ኽትረአዩ ኢልኩም ጽድቅኹም ከይትገብሩ ተጠንቀቑ እንተዘይኮነ ካብቲ ኣብ ሰማያት ዘሎ ኣቦኹም ዓስቢ የብልኩምን እምበኣርከ ንስኻ ኽትምጹት ከለኻ እቶም ግቡዛት ብሰብ ምእንቲ ኺነኣዱ ኣብ ናይ ኣይሁድ ኣባይቲ ጸሎትን ዓበይቲ መገድታትን ከምዚ ገብርዎ ኣብ ቅድሜኻ መለኸት ኣይትንፋሕ ዓስቦም ከም ዝተቐበሉ ብሓቂ እብለኩም ኣለኹ ንስኻ ግና ምጽዋትካ ብሕቡኡ ምእንቲ ኺኸውን ክትምጹት ከለኻ የማነይትኻ እትገብሮ ጸጋመይትኻ ኣይትፍለጦ እቲ ብስውር ዝርኢ ኣቦኻ ድማ ብግልጺ ኺፈድየካ እዩ እቶም ግቡዛት ብሰብ ምእንቲ ኺረአዩ ኣብ ናይ ኣይሁድ ኣባይቲ ጸሎትን ኣብ ቀራናታት መገድን ደው ኢሎም ኪጽልዩ ይፈቱ እዮም እሞ ክትጽልዩ ኸለኹም ከምኣቶም ኣይትኹኑ ዓስቦም ከም ዝተቐበሉ ብሓቂ ይብለኩም ኣለኹ ንስኻ ግና ክትጽሊ ኸለኻ ናብ ቤትካ እቶ ማዕጾኻ ዓጺኻ ናብቲ ብስውር ዘሎ ኣቦኻ ጸሊ እቲ ብስውር ዝርኢ ኣቦኻ ድማ ብግልጺ ኪፈድየካ እዩ ኣሕዛብ ብምብዛሕ ዘረባኦም ዚስምዑ እዩ ዚመስሎም እሞ ክትጽልዩ ኸለኹም ከምኣቶም ከንቱ ዘረባ ኣይተብዝሑ እምበኣርከ ኣቦኹም ከይለመንኩምዎ ዘየድልየኩም ይፈልጥ እዩ እሞ ኣይትምሰልዎም ንስኻትኩምዚ ከምዚ ኢልኩም ደኣ ጸልዩ ኣብ ሰማያት እትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኸምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለትን ጌራና ሎሚ ሃበና ንሕና ንዝበደሉና ኸም ዝሓደግናሎም በደልና ሕደገልና ካብ ክፉ ኣድሕነና እምበር ናብ ፈተና ኣይተእትወና ከመይ መንግሥትን ሓይልን ክብርን ንዘለኣለም ናትካ እዩ እሞ ኣሜን ንሰብ በደሎም እንተሓደግኩም ሎም ንኣኻትኩም ድማ ሰማያዊ ኣቦኹም ኪሓድገልኩም እዩ ንሰብ በደሎም እንተዘይሓደግኩም ሎም ግና ንኣኻትኩም ድማ ኣቦኹም ኣይኪሓድገልኩምን እዩ እቶም ግቡዛት ጸወምቲ ምዃኖም ብሰብ ምእንቲ ኺረአዩ ገጾም የጸምሉ እዮም እሞ ክትጾሙ ኸለኹም ከምኣቶም ጽምልዋት ኣይትኹኑ ዓስቦም ከም ዝተቐበሉ ብሓቂ ይብለኩም ኣለኹ ንስኻ ግና ክትጸውም ከለኻ ከምዝ ጾምካ ነቲ ብስውር ዘሎ ኣቦኻ ደኣ እምበር ንሰብ ምእንቲ ኸይተርኢ ርእስኻ ቕባእ ገጽካ ውን ተሓጸብ እቲ ብሕቡእ ዝርኢ ኣቦኻ ድማ ብግልጺ ኪፈድየካ እዩ ብልዕን ምምራትን ኣብ ዘይባላሽዎ ሰረቕቲ ዂዒቶም ኣብ ዘይሰርቅዎ ንኣኻትኩም ኣብ ምድሪ ሃብቲ ኣይተኣክቡ እኳ ደኣ ብልዕን ምምራትን ኣብ ዘይባላሽዎ ሰረቕቲ ዂዒቶም ኣብ ዘይሰርቅዎ ኣብ ሰማይ ሃብቲ ኣክቡ ከመይ ሃብትኻ ኣብ ዘለዎ ልብኻ ኣብኡሎ ዓይኒ ናይ ሰብነት መብራህቲ እዩ ስለዚ ዓይንኻ ጥዑይ እንተ ደኣ ኾይኑ ብዘሎ ሰብነትካ ብሩህ ይኸውን ዓይንኻ ሕሙም እንተ ደኣ ኾይኑ ግና ብዘሎ ሰብነትካ ጸልማት ይኸውን እምበኣርከስ እቲ ኣባኻ ዘሎ ብርሃን ጸልማት ካብ ኰነ ምጽልማቱስ ክንደይ ኮንኪ ብርትዕ እዩ ንኽልተ ጐይቶት ኪግዛእ ዘይኽእል ሓደ እኳ የልዎን ከመይ ነቲ ሓደ ኺጸልእ ነቲ ሓደ ኼፍቅር እዩ ወይ ከዓ ነቲ ሓደ ኼኽብር ነቲ ሓደ ኼሕስር እዩ እምበኣር ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም ስለዚ ንሕይወትኩም ብትበልዕዎን ብትሰትይዎን ወይ ንሰብነትኩም ብትኽደንዎን ኣይትጨነቑ እብለኩም ኣለኹ ሕይወት ካብ መብልዕ ሰብነት ከዓ ኻብ ክዳንዶ ኣይበልጽን እዩ ንዕዋፍ ሰማይ ተመልከቱ ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣ ኣይዓጽዳ ኣብ ማዕከን እውን ኣይእክባን እየን ንስኻትኩም ዶ ግዳ ኻብኣተን ኣዚኹም ኣይትበልጹን ካባኻትኩም ከ ተጨኒቑ ኣብ ልዕሊ ቁመቱ ሓንቲ እመት ኪውስኽ ዝኽእል መን ኣሎ ብዛዕባ ኽዳን ከ ስለምንታይ ትጭነቑ ዕምባባታት መሮር ኣይፈትሉ ኣይደኽሙ ከመይ ኢሎም ከምዚዓብዩ ተመልከቱ ኣነ ግና ሰሎሞን እኳ በቲ ዅሉ ኽብሩ ኸም ሓደ ኻብኣቶም ከም ዘይተኸድነ እብለኩም ኣለኹ ኣምላኽ ነዚ ሎሚ ዘሎ ጽባሕ ግና ናብ እቶን ዘይድርበ ሳዕሪ መሮር ከምዚ ገይሩ ዘይኸድኑ ኻብ ኰነ ደኣ
أتوم سب قدلو أمنت نا أخاتكم قد داخن دي أبليس وزي خدناكم انبا أركة انتايكن بلعنا انتايكن ستئنا انتايكن كدنينا إلكم أي تجنقو نزخلوس أهزاوون إدليو إيامو مو نا أخاتكم إزخلو خمزيد ليكم نايسا ما يابوخم يفلت إيو نسخاتكم قنا قدم منغست أملاخن صدقون دليو إزخلو دمما كيوس سخلكم إيو مباركس صباح نرئساتج إنق إيام مو بزعبا صباح أي تجنقو نمعالتي مكرا يا أخلا إيو